ብሰለስተ ዓበይቲ ዜናታት ዓለም ኢና ሎማዓንቲ ፕሮግራምና ንጀምር። ካብ ዜና ትግራይ ክንሰግር ከለና ከም ናይ 2013 ዓመተ ምህረት መስከረም 30፣ 2018 ዓመተ ምህረት ከዓ መጋቢት 30። መጋቢት 30 እንተሓሊፍካ ጀነራል ታደሰ ወረደ ወይለኻ ዝበሃለሉ ግዜ በፂሑ ኣሎ። ናበይ ከበለ ጀነራል ታደሰ ወረደ ኸ እንታይ ዓይነት ስጉምቲ ይወስድ ኣሎ? ኣብ ምንታይ ከ በፂሑ ኣሎ? ኣብ ናይ ሎማዓንቲ ጉዳይ ክንድህስሶ ኢና። ብወገን ኤርትራ ክንሰግር ኢና። 10 ተፃወትቲ ዝሰደደት ኤርትራ ሸውዓተ ተፃወትቲ ንደገ ፋንያ ምስ ደቡብ ኣፍሪካ ፀሚዶም እቶም ሰለስተ ንዓዶም ተመሊሶም። ኣዝዩ ዝገርም ብሬኪንግ ኒውስ እዩ፣ ግን ብዙሓት ሰባት ይዛረብሉ ኣለዉ። ንምንታይ ከ እዞም ተፃወትቲ ኩዕሶ እዚኦም ንዓዶም ዘይተመለሱ? እቲ ዋና ወሳኒ ዝበሃል ጉዳይ ማለት እዩ። ኣብ ዝቕፅል ጉዳያት ኣብ ንሪእየሉ እዋን ባብል ኤል ማንዴብ ከባቢ 12% ናይ ዓለም ንግዲ ዝካየደሉ ማለት ወይ ከዓ ግሎባል ትሬድ ዝካየደሉ ሓደ ትሬድ ራውት ወይ ከዓ ትሬድ ሩት ኢልና ንፅውዖ ማለት እዩ መንገዲ ኢራን ክዓፅዎ እየ ክትብል ተሰማዕ ኣላ። ቱዝደይ ከም ኣበሃህላ ዶናልድ ትራምፕ መዓልቲ ምትካልን መዓልቲ ምዕናውን ፕላንት እዩ። እንድሕር ደኣ ዘይትሰምዑና ኮይንኩም፣ "Open the strait or you go to hell" ዝብል ዓይነት ፈኸራ ጄ ዶናልድ ትራምፕ ኣብ ሶሻል ትሩዝ ኣቐሚጦም ኣለዉ። ኣብዚ ማእኸል እዚ ኮይና ኣብ ናይ ሎማዓንቲ ዳህሳስ እንገብረሎም ጉዳያት ኣዝዮም ብጣዕሚ ኢምፖርታንት ዝኾኑ ትሕዝቶታት ዘለዎም እዮም። ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ክትጅምሩ እየ ፃውዒተይ ዘቕርበልኩም ማለት እዩ። ዌል፣ ነባራት እንድሕር ደኣ ኮይንኩም ኩሉ ግዜ ሃናፃይ ርእይቶ ዝፅሕፉለይ ሰባት ኣለዉ፣ ናብኣቶም ከብለኩም እየ። ምኡዝ ግደይ ላይክ፣ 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 ላይክ ገይርዎ ኣሎ ማለት እዩ። ምኡዝ ግደይ ብጣዕሚ ይቐኒየለይ፣ ክብረት ይሃበለይ ማለት እዩ። ብጣዕሚ ቴንኪዩ፣ ብጣዕሚ ክብረት ይሃበለይ። ኪንግ ኣሉላ 2006፣ ሰላም ሽደን ሓወይ፣ ከመይ ቀኒኻ? ትግራይ ኖ፣ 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 ክትማኸር የብላን። ንምስ እዛ ካሕዳም ዓዲ ኢትዮጵያ ትበሃል መስ ትግራይ ፕሪቬል ዝብል ሓሳቡ እዩ ገሊጹ ዘሎ። ትግራይ ትዕወት ግን ክትማኸር የብላን ዝብል ሓሳቡ ገሊጹ ኣሎ ማለት እዩ። ነጊሻ ተስፋይ Q3O፣ እቶም ኣብ ውሽጢ ትግራይ ዘለዉ ናይ ጸላኢ ስራሕ ይሰርሑ እንተለዉ ኸ፣ እቶም ኣብ ውሽጢ ዓዲ ኮይኖም ዝተዛረቡ ዝረኽቦም ዘሎ ኸ ደኣ ምስቲ ሓሳቦም ሕውስ ዘየብልዎ ሓቂ ክትከውን እቲ ሓሳብ ኢላ ገሊጻታ ኣላ። እታ ትኽክለኛ ሓሳብ ከዓ ፖይንቲንግ ጌራታ ኣላ ማለት እዩ። ኣዝዩ ወሳኒ ዝኾነን ኢምፖርታንት ዝኾነን ሕቶ እያ ኣልዒላ ዘላ ነጊሻ ሓፍተይ ማለት እዩ። እቶም ኣብ ውሽጢ ዓዲ ዝሕስቡ ዘለዉ ኸ ደኣ እንታይ ኮይኖም ዝብል እዩ። ጽቡቕ፣ ናብ ናይ ሎማዓንቲ ጉዳይ ከዓ ብተመሳሳሊ ተታሒዝና ክንሰግር ኢና ማለት እዩ። ንኩልኹም ርእይቶን ዝሃብኩምኒ ግን ብጣዕሚ ይቐኒየለይ። ቅድም ቀዳድም ሪኣክሽን ከመይ ከም ንገብር ከውግዓኩም። ድሕሪ ሕጂ ሪኣክሽን ኣብ እንገብረሉ እዋን ምእንታን ነቲ ሪኣክሽንና ሲ ሕጋዊ ክኸውን there is truth meter። ትሩዝ ሜተር ማለት ሲስተም እዩ። ስለዚ ኣናላይዝ ንገብረሉ እዩ ማለት እቲ ንዛረቦ ዘለና ሓቂ እዩ ሓሶት እዩ ጥራሕ ዘይኮነስ ሓቂ ይኹን ሓሶት በቲ ናይ ሰብ ዘሎ ኣተሓሳስባን በቲ ናይ ኩለንትናዊ ርድኢትን ዝፈላለ እኳ እንተኾነ ኣብ ናይ ሎማዓንቲ ጉዳይ ግን እዛ ትሩዝ ሜተር ንእግረ መንገዳ ስካን እናገበረት እናሰርሐት ኢና ስራሕና ክንቅጽል ማለት እዩ። ናብ ሪኣክሽንና ክንጀምር ኢና። እቲ ቀዳማይ ዘረባ ኣብዚ እዩ ዝጅምር። ሕጂ ሆፕ ኣለና ሓቂ ክኸውን ኤርትራውያን ለጋሳት እዮም ዝብል ኣተሓሳስባ ዘለዎ እዚ ሓደ ዓብዪ ኣቦና እዩ። እስከ ንስማዓዮ። ኤርትራዊ ዲኻ? ኣይ፣ ይመስል ዶ? እወ፣ ብዙሓት ሰባት እውን ኢሎሙኒ እዮም፣ ተኸቲዖሙኒ ኤርትራዊ ኢሎሙኒ እሞ ትመስል ኢኻ እውን። ይግረምኪ፣ ቦይ በደይ ትግራዋይ እየ። ቦቦይ በደይ ትግራዋይ እየ። ኣነ እንተዝመስል ንዕኦም እንተዝኾን እውን ደስ ይብለኒ። ኤርትራዊ እንተዝኾን፣ ምኽንያቱስ ኤርትራውያን ቅንዕና እውን ዘለዎም እዩ። ኣነ ንዕኦም እንተመሰልክዎ ቅንዕና ኣለዎም፣ ዓዶም ይፈትዉ፣ ህዝቦም ይፈትዉ። ልግሲ እውን ኣለዎም። ኢዶም ዝተኣስረ ኣይኮነን፣ ኢዶም ዝተፈትሐ እዩ ነንሕድሕዶም። ምናልባት ላዕለዋይ መንግስቲ ባዕሎም ይፈልጥዎ፣ ግን ኣብ ሓድነቶም ዋጋ ዕዳጋ ኣይገብሩ። ማንም ውሑዳት ህዝቢ እዮም ካባና ዝወሓጡ። ንሕና ንበዝሕ። ብገንዘብ ተዓዲጎም ኣብ ህዝቦም ቁማር ኣይጫወቱ። ስለዚ እንተዝመስል እውን ጽቡቕ እዩ። ዋላ ትመስለይ እውን እንደገና ንሕና ኣነ ንስኽን ዋላ ንስኺ እውን ሓደ ኢና፣ ዘርእና እኮ ሓደ እዩ። ብዙሓት ተጋሩ ነይሮም። ጽቡቕ እዩ። ኣርባዕተ ሓሙሽተ ትሩዝ ኢና ረኺብና ካብዞም ወላዲ ማለት እዩ። ኣስታት ኣርባዕተ ሓሙሽተ ሓቅታት ኮፍ ኣቢልና ማለት ሓሙሽተ ሓቂ ኣብ ሓደ ዘረባ ማለት ከዓ ብጣዕሚ ኣዝዩ ዝገርም እዩ። እሞ ኣዘራርብኦም ናይዞም ሰብኣይ ከዓ ብጣዕሚ ኣዝዩ ፍሉይ እዩ ማለት እዩ። ሓደ ቅኑዓት እዮም ኢሎሞም፣ ትኽክል እዩ። ቅንዕና ማለት ኢንተግሪቲ ኣለዎም እዩ። ካልኣይ ሓቀኝነት ኣለዎም እዩ፣ ትኽክል እዩ። ሓሶት ዝበሃል ብዙሕ ዝተለመደ ከም ዘይነበረ ወለድና ይነግሩ እዮም። ሳልሳይ ለጋሳት እዮም ኢሎሞም፣ ልግሲ ከዓ ዝፍለጥ እዩ። ልግሲ ካብ ኣልዓልና ንእግረ መንገዲ ሓደ ጉዳይ ክዛረበኩም። መብዛሕትኡ ግዘ ሓደ ሓው ኣሎ። እዚ ሓው ሹመይ ኣይትፀዋዓለይ እዩ ዝብል፣ ኣብ ኖርወይ ዝርከብ ኤርትራዊ እዩ ማለት እዩ። ኣብ ዝሓለፈ እዋን ቪድዮ ሪኤኩም ነይረ፣ ኣምፂኤልኩም ነይረ ማለት እዩ። ኣዝዩ ብዝገርም መልክዑ ንኣስታት ንክልተ ፋሚሊ ብጣዕሚ ፅቡቕ ብዝኾነ መንገዲ ማለት እዩ፣ ክልተ ፋሚሊ ብርሃን ይሃብካ ኢሎም ዝመረቕዎ ሓው እዩ ማለት እዩ። ሕጂ ከዓ ብተመሳሳሊ ካብኡ ንላዕሊ ማለት እዩ ኣርባዕተ ፋሚሊ ብጣዕሚ ብዝገርም መልክዑ ሓጊዙ ናብ ፅቡቕ ናይ ደስታ ነገር ለዊጥዎም ኣሎ። እቲ ቪድዮ ንዕኡ ክልእኸሉ እየ ንቐደም፣ ዘን ንዓኻትኩም ከርእየኩም እየ። ንሱ ግን ማንነቱ ብዙሕ ክፅዋዕ ኣይደልን። ከም ስድራ ግን ኣዝዮም ፍሉያት ስድራ እዮም። ንሱ በይኑ ጥራሕ ኣይኮነን፣ ኣሕዋቱ ኣለዎ፣ ንኣሕዋቱ ከይዱ ይረኽቦም። መቕርቡ ዘለዎ፣ ምስ መቕርቡ ይዛረብ፣ ምስ በዓልቲ ቤቱ፣ ምስ ደቁ። እዚ ኮይኖም እዮም ዝሕግዝዎ እቲ ሓገዝ ማለት እዩ። ሕጂ ከዓ ንስኻትኩም ብተመሳሳሊ ፋሲካ እዩ ዝመፅእ ዘሎ፣ ሓቀይ ዶ? እዚ ኮሚኒቲ፣ እዚ ቻናል እዚ ስራሕ ክሰርሕ እንድሕር ደኣ ኮይኑ፣ ተመሳሳሊ እቲ ንገብሮ ነበርና ስራሕ መውዓሊ ፋሲካ ሓቢርና ክንሰርሖ ንኽእል ኢና ማለት እዩ። ክትረኽቡኒ ትኽእሉ ኢኹም፣ shidengebretien@gmail.com። እታ ልግሲ ትብል ሲ ሓቂ እያ። ስለዚ ኣርባዕተ ግዜ ትሩዝ ሜትር ነዚ ጉዳይ እዚ ማለት እዩ ትሩ ክትብል እያ ገሊፃቶ ማለት እዩ። ሕጂ እውን ደጊመ በዛ ትሩዝ ሜትር ሲ ትሩ ዝብል 95 ሚእታዊ ሂበኩም ክሓልፍ ይደሊ ማለት እዩ። ኤርትራውያን ለጋሳት እዮም፣ ዓዶም ኣይሸጡን፣ ንዓዶም ፍቕሪ ኣለዎም። እዚ ብድሕሪኦም ዘሎ ሓቀይነት ኣለዎም ወዘተ ዝብል እዚ ኩሉ ትኽክል እዩ ማለት እዩ። ዝተወሰነ ሰብ ኣይህሉን ማለት ኣይኮነን ከምዚ ዓይነት ባህሪ ዘለዎ። እንተኾነ ግን ብኣብዝሓ ክንሪኦም ከለና ዋላ ኣብቲ ናታቶም ሓሳብ ዳ ይፈላለዩ እምበር ብጠቕላላ ኣብቲ ናትና ሓሳብ ብፍላይ ከዓ ንተጋሩ ፅቡቕ ነገር ንክገብሩ ይብገሱ እዮም ማለት እዩ። ሎማዓንቲ ከዓ ዝገበርዎ ብተመሳሳሊ ውፅኢት ፅምዶ እዩ ዝተባህለ ጉዳይ ኣሎ። ኣብዚ ጉዳይ እዚ እውን ክነውግዕ ኢና፣ ፅቡቕ ነገር ስለ ዘሎ ማለት እዩ። ኣብርሃ ገብረ ነዚ ጉዳይ ተወሳኺ እዩ ዝህቦ ዘሎ ማለት እዩ። ተወሳኺ እዩ ዝህቦ ዘሎ፣ ክንሰምዖ ኢና። ብፅቡቅ ገፅ ብዘይካ ሓደ ሓደ ሰነፋት ኢልካ ተንኮለኛ ካብ ገዲፍካ ማለት። እዚ ከዓ ንሕና ኤርትራውያን ሕጂ ካብዚ ክንስሕቅ ክንሕጎስ ጥራሕ ዘይኮነ ክንዕቁቦ እዩ ዝግባእ። ለጋሳት ኢና ክንበሃል ከለና ክንዕቁቦ ኣለና። ልግሲ ካብ ገንዘብ ምሃብን ምኽላእን ጥራሕ ኣይኮነትን ትረአ፣ ካብ ሰናይ ልቢ እያ ትወፅእ። ልዕሊ ኩሉ በዛ ሃገራውነትና ክምስክሩልና ከለዉ ከዓ ከኹርዓና ዝግብኦ። ኣይድፈሩን እዮም፣ ብገንዘብ ሃገሮም ኣይሸጡን እዮም ክብል እንከሎ እዚ ኣያና ሕጂ ካብ ትግራይ ከኹርዓና ዝግብኦ። ኣብዚ ክልተ መዓልቲ ይዝርጋሕ ካብ ዘሎ ዜና ሓደ እቲ ዝዓበየ ኣርእስቲ እዚ ብትሪእዎ ዘለኹም ክኸውን እንከሎ እዚ ፍሉይ ኣርእስቲ እዩ። እዚ ፍሉይ ኣርእስቲ እዩ። ኣነ ቅድም ኢለ ኣብ እንዳተዛረብኩሉ ዝቐነኹ ቪድዮታት እናሓለፍኮ ዝቐነኹ ጉዳይ እዩ። ፍሉይ ርእሲ እውን እዩ። ፍሉይ ዝገርም ዛዕባ እዩ። 10 ተፃወትቲ እያ ልኢኻ ሓንቲ ዓዲ። እዚ ማለት ሓደ ብዘይተቐያሪ ስኳድ ሙሉእ 20 ገለመለን ክኸውን ይኽእል እዩ፣ ምስ ቅያር ተፃዋታይ ማለት እዩ። 11 ተፃወትቲ ኣለዉ ብሓደ ግዘ ዝስለፉ። ዌል ብዛዕባ እቲ በረኛ ዝተወግዐ ነገር የለን። ተለቂሖም ይፃወቱ ይንበሩ፣ ሒዞሞ ካብ ዓዲ ይኺዱ ጎበዝ ይኹን ኣይተፈለጠን። ብዝኾነ ግን 10 ተፃወትቲ ነይሮም እዩ ዝብል። 10 ተፃወትቲ እቶም ሸውዓተ ኣብ ዘለውዎ ተሪፎም። ክንደይ መፂኦም? ሰለስተ ንዓዶም ተመሊሶም። ምናልባት እዞም ሰለስተ እቲ ካፕቴን ናበይ ከም ዘበለ ኣይተፈለጠን ዘሎ ብርግፅ። ኣነ ግን ዓያሹ እንተዘይትኾኑ ሲ ክንደይ ደስ ምበለኒ ማለት ነቶም ከምዚ ኢልኩም ትዛረቡ ዘለኹም ሰባት እየ። ኣብ ዓዶም ፍትሒ የለን። ኣብ ዓዶም ማሕበራዊ ኣገልግሎት የለን። ኣብ ዓዶም ኤሌክትሪክ የለን። ኣብ ዓዶም ምቾት የለን። ኣብ ዓዶም ተወዳደርቲ ብሰላም ተወዳዲሮም ስዒሮም ተዓዊቶም ወፂኦም ዓቕሞም ዘርእይሉ፣ ጉልበቶም ዘርእይሉ፣ ክእለቶም ዘርእይሉ፣ ፍሉይ ክእለት ዘርእይሉ፣ ስፔሻል ታለንት ዘለዎም ቆልዑ ዘርእይሉ ዕድላት የለን። ስለዚ ኣብ ዓድና መፂኦም ንምንታይ ከምዚ ከማና ምሳና ሓቢሮም ዘይጠፍኡ፣ ንምንታይ ከማና ምሳና ሓቢሮም ዘይተደወኑ ዝብል እንተዘይኮይኑ ሲ እንታይ ንክገብሩ ተመሊሶም? ኣነ ዋላ ዝገርመኒ ሕቶ እዩ። እዚ ሴም ዝበሃል ከዓ ኩሉ ግዜ ክነግረኩም፣ ዜና ዘቕርብ ሰብ ኩሉ ግዜ ኣነ ዝከታተል፣ ሓቂ ሓንቲ ግዜ ክትመልቆም ዘይትኽእል ናሆም ታደሰን ተኸለዝግን ሮሚን ዝበሃሉ፣ ሮሚ ዓብዱ ማለት እዮም። ሰለስቲኦም እዮም ተመሊሶም። ዌል ናሆም ታደሰት ካፕቴን መስለኒ ተጋጊ ሓቂ ዶ? ንሃገራዊት ጋንታ ኤርትራ ወኪሎም ኣብ ኢስዋቲኒ ክጻወቱ ዝጸንሑ ሸውዓተ ተጻወቲ ካብቶም 10 ኣብ ሳውዝ ኣፍሪካ ከም ዝሃደሙ ዝገልጽ እዩ ማለት እዩ። እዚ ዜና እዚ ክሳብ እዛ ሰዓት እዚኣ ብናይ ፌደሬሽን ኩዕሾ እግሪ ኤርትራ ኮንፊርምድ ኣይኮነን፣ ወላ እውን ዝኾነ ምስኡ ተተሓሒዙ ዝወፀ ዜና የለን። እንተኾነ ግን ብዝተፈላለዩ ውልቀ ሰባት ዝወፅእ ዘሎ ዜና መሰረት እንተ ደኣ ኮይኑ ካብቶም 10 ንሃገራዊት ጋንታ ኤርትራ ወኪሎም ናብ ኢስዋቲኒ ዝተጓዓዙ ሰባት ዓብለሎም ተኽለዝጊ፣ ናሆም ታደሰ ከምኡ ድማ ሮሜል ዓብዱን ጥራይ ከም ዝተመልሱ ንኤርትራ ዝፍለጥ። ካብ 2006 ዓመተ ምህረት ጀሚርካ ክሳብ 2021 ናብ ዝነበረ ግዜ ቶታሊ ንሃገራዊት ጋንታ ኤርትራ ብዝተፈላለዩ መንገድታት ብኣትሌቲክስ ይኹን ብሳይክሊን ይኹን ከምኡ ድማ ብኩዕሶ እግሪ ወኪሎም ካብ ሃገር ዝወፁ ከባቢ 119 ሰባት ከም ዝሃደሙ ይፍለጥ። እዞም ብምሉኦም ትሪእዎም ዘለኹም ተፃወቲ ኣብ ዝተፈላለየ ሃገራት ንሃገራዊት ጋንታታት ወኪሎም ኣብ ዝወፅሉ ግዜ ንኩዕሶ እግሪ ይኹን ንሳይክሊን ይኹን ከምኡ ድማ ኣትሌቲክስ ወኪሎም ዝወፁ ከባቢ 119 ሰባት ከም ዝሃደሙ ይፍለጥ ማለት እዩ። ስለዚ ንደቡብ ኣፍሪቃ ጽቡቕ እዩ። ሕጂ እቲ ዜና እውን ንሕና እውን ማለት እዩ ሓቂ ምዃኑ እቲ ዜና ኮንፊርም ክንገብረልኩም ንደሊ። ሚእትን ገለመለን እዮም ጠፊኦም። እቶም ሚእትን ገለመለን ንምንታይ እዮም ጠፊኦም ኢሉ ዝዛረብ ሰብ ግን የለን። ኣብ ስፖርት ዓለም ምናልባት እንተዘይጸጊሙካ፣ እንተዘይሓሲሙካ፣ ዓድኻ ተኸቢርካ ትነብረሉ እሞ ህቡብ ኢኻ፣ ክእለት ኣለካ፣ ኣታዊ ክህልወካ እዩ፣ ሰሪሕኻ ትነብረሉ ዓዲ እንዳሃለወ ገዲፍካዮ ትኸደሉ መንገዲ ንምንታይ ይመስለኩም? እቲ ስርዓት ጸገም ስለ ዘለዎ፣ እቲ ምሕደራ ሽግር ስለ ዘለዎ፣ በላዒ ሰብ ስለ ዝኾነ፣ ኣሳሪ ሰብ ስለ ዝኾነ፣ ነጻነት ስለ ዘይብሉ፣ ነጻነት ኣለዎ እዩ ኮይኑ ግን ወፂኦም ከይዶም። ተፃዋታይ ኩዕሶ ነፃነት ኣለዎ ኣብ ዓዱ። ፌደሬሽን ምልኢት ዝቀባበሎ እዩ። ብጣዕሚ ኣዝዩ ብርቱዕ ዝኾነ፣ ልዑል ዝኾነ ደሞዝ ኣለዎ። ብርቱዕ ዝኾነ ጉልበት ኣለዎ። ምኽንያቱ ፌመስ እንድሕር ኮይኑ ድልየቱ ኣብ ዝተፈላለዩ ቦታታት ከይዱ ናይ ምፍፃምን ብኣፍልጦ ኣቢሉ ስራሕቲ ናይ ምስራሕን ኣብ ዓዶም መሬት እንተለዎም እዞም ተፃወትቲ ኩዕሶ ገዛ ክሰርሑ መሬት ዘይወሃቦም እንተኮይኑ፣ ፕላን ወፂሎም ዝኾነ መተባብዒ ነገር ዘይግበረሎም እንተኮይኑ፣ ተፃወትቲ ስዒሮም ፍሉይ ኒሻን ሽልማት ካብ ፕሬዚዳንት ዝወሃብ። እቲ ዓዲ ኩሉ ነገር እዩ። እቲ ሽልማት ዝህብ ንሱ እዩ፣ እቲ ዝኣስር ንሱ እዩ፣ ፍርዲ ቤት ባዕሉ እዩ፣ ቀፃዒ ባዕሉ እዩ። እቲ ዝለዓለ ናይ ጁዲሸሪ ብራንች ዋና መራሒኦም እኮ ባዕሉ እዩ፣ እቲ ሰብኣይ ማለት እዩ ባዕሉ። ሰማይ ኣይሕረስ፣ ኢሳያስ ኣይኽሰስ እምበር ንጉስ ኣይኽሰስ ዝብል ተሳዒሩ እዩ። ስለዚ ኣብዚ ጉዳይ እዚ ሲ እንታይ ኢልና ኢና ክንዛረብ? እንታይ ኢልካ ኢኻ ክትገልጾ ከብሱ? መግለጺ የብሉን። ከምዚ ዝበለ ሕመቕ ተራእዩ ኣይፈልጥን። ብፍላይ ከምዚ በዓል ሴም ትበሃሉ መናእሰይ ከዓ፣ መናእሰይ ከክንዲ ገልዒ ዝኾን ኢድ፣ ግናዕ ኢድ ሒዝካሲ ብዛዕባ ዜናታት ክተቕርብ ከለኻ ግን ነታ ናይ ዓድኻ ጉዳይ ክትኮን ከላ፣ ወቐሳ ክትኮን ከላ ጎኒ ጎኒ እንዳዘወርካ ኢኻ ትኸይድ። ይገርም። ጎኒ ጎኒ እዮም ዝኸዱ። እቲ ሓቂ ክዛረባ ኣይደልን። በቃ ሞይቱ። በስመ ኣብ ወወልድ መንፈስ ቅዱስ። እንታይ ኮይንካ ዘይትዛረቦ? እንታይ ዘፍርሕ ኣለካ? እንታይ ዘጨንቕ ኣለካ? ካብዚ ንላዕሊ እንታይ ከይመጻካ ኢኻ ማለት እዩ? 10 ተፃወትቲ ወፂኦም ሲ እቶም ሸውዓተ ሓደ ሃፍ ኦፍ ደ ስኳድ እቶም ሜን ተጫወትቲ ተሰለፍቲ ተኮይኖም ከዓ እሞ ክሳራ እዩ። ነዚኣቶም ንምስልጣን ኣሰልጣኒ ክንደይ ግዜ ከም ዝረሃፀ ትፈልጥ ዲኻ? ክንደይ ግዜ ከም ዝደኸመ ትፈልጥ ዶ? ክንደይ ጉልበት ከም ዝወፀሎም ገለ ትፈልጥ ዶ? እዚ እንዳፈለጥካ ናይ ኣሽካዕላል ምፅዋት ጉዳይ እዩ ማለት እዩ። ዛስዋይ ከዓ እቲ ፕሮብሌም። ተመስገን ግን ናይ ልበይ እዩ ዝዛረበለይ። ናይ ልበይ። በሎም ሕጂ፣ በሎም ኢሉ፣ በሎም። እንታይ ክትገብር ኢኻ እሞ ትምለስ? እ? ኢሳያስ ከማን እንደ ሕጂ ምናልባት እገዳ ስለተገበረሉ፣ በዓል ፊሊጶስ እገዳ ስለተገበረሉ እምበር፣ ንፊሊጶስ እንዶ ንፈቱ። እስከ ንኤሮጳ ንስደዶ ንፊሊጶስ፣ እምለስ ድያ ኣይምለስን ንሪኦ። እንታይ ሽሙ እኮ እዩ። ብዙሕ ሰብ ብዛዕባ እቶም ሸውዓተ ሰባት ዘይተመለሱ እዩ ዝሓስብ ዘሎ። ሎማዓንቲ ብዙሕ ሰብ ብዛዕባ እቶም ሸውዓተ ኣብ ደቡብ ኣፍሪቃ ዝተረፉ ሓስበ። ከተሓሳስበና ዝግባእ ብዛዕባ እቶም ዝተመለሱ ሰለስተ ኤርትራውያን። እንታይ ኮይኖም ሲ ተመሊሶም? ቁሩብ ሲ እንታይ ረኺብዎም? ኣብቲ ሃገር ድዮም ማለት እንታይ ገለ ጅሆ ዝሓዝዎም ነገር ድዩ ዘሎ? ትካል ድዮም ገዲፎም? ቆልዓ ሰበይቲ ድዮም ገዲፎም? ኣብ ኩዕሾ በቃ ምሽ ኣለካ እምቦሕ እምቢዕ ክብል ቀንዩ ደቂ ኤረይ። ንሕና ኸ እንታይ ንብል ቀኒ መስለኩም? እዞም ተፃወቲ ስለ ዝተዓወቱ ጥራይ ኣይኮናን እምቦሕ እምቢዕ ክንብል ዘለና። ክምለሱ ድዮም? እንታይ እዩ ዕጮኦም? ቅድሚ ሕጂ እውን ከምዚ ኢሎም መፂኦም ነይሮም። ከምኡ ኢሎም ዝተረፉ ማእለያ ዘይብሎም ክንደይ ግዜ ሰሚዕኩምን ርኢኹምን ዜና ኮይኑ ሓሊፉ እዩ። ሕጂ እውን ዜና ኮይኑ እዩ ክሓልፍ ባይ ዘ ወይ። እዚኣቶም መጻኢ ክህልዎም ንዓዶም ክምለሱ እንተኮይኖም ኣብ ዓዶም ብውሕዱ በነፊት ክህልዎም ኣለዎ። ካብቲ ዝፃወትዎ፣ ካብቲ ዝደኽምዎ፣ ክንድቲ ሽሞም፣ ክንድቲ ዕቤቶም። ሻዕብያ ግን ብኦም ሽኛ ገንዘብ ትረክብ ካብ ፈደሬሽን ኩዕሾ። ሕጂ ኸዓ ሃዲሞም ከምዚ ኢሎም ተፃዊቶም፣ ከምዚ ስዒርና፣ ከም ተፃወቱ ኣለውና፣ ኣብ ከምዚ ኣለውና፣ ኣብ ከምዚ ኣለውና ኢልና ዋንጫ ኣፍሪቃ ክንሳተፍ ኢና ድመፅእ ዘሎ ኢልና ኩሉ ሓቢርና፣ ደይሓበርና የለን። ሕጂ እንታይ ከነመኽኒ ንኽእል? ደቂ ኤረይ እስኪ እዚኣ ንገሩና እስኪ፣ ኣይሰማማዓን። ኣይትጠልመንን እያ ኢለ ተዛሪበ ነይረ፣ ኣይትኽሕደንን እያ ኢለ ተዛሪበ ነይረ። እወ ኣይትኽሕደንን ኣይትጠልመንን እያ ኢለክ ነይረ። ሕጅስ እንታይ ኢኺ ትብልኒ? እንታይ ኢኺ ትብልኒ ማለት እዩ? ፅናሓማ፣ ፅናሓማ ብስሩ ፅናሓ እስኪ። ከምዚ ሲ ሓደ ሓደ ግጥምማ ወሳኒ እዩ ማለት እዩ። ከምዚ ኣብ ማእኸል ሲ እንታይ ኮይና ዘይንገጥም? ደረቕ እንጀራ እኮ እዩ ሕጂ፣ ደረቕ እንጀራ። ነዚ ብትኽክል ዝገጥም ደረቕ እንጀራ። ዕድል ፀሓይ ኮይኑ ፍርቂ ጩራ ልግሲ፣ ድነ ጉድጓድ ስእነት ብርሃን ሃፍቲ ናሕሲ፣ ዓሳው ግዜ ራህዲ ንፋስ ፍቕሪ ኣልቦ፣ እንጀራይ ደሪቑ ገና ብዓንቶ እዩ ዝብል እቲ ገጣማይ ማለት እዩ ሽደን። ዌል እንጀርኡ ዝደረቐ ኣተሓሳስባ ኮይኑ፣ ሕጂ ንስኻ ተዛሪብካዮም ነዞም መቕረብካ፣ ነዞም መሓዝትካ ኣብ ጥቓኻ ዘለዉ፣ ንዓለም ዋንጫ፣ ንኣፍሪካ ዋንጫ ክንሳተፍ ኢና፣ ተፃወትና ከዓ ብዝለዓለ ደረጃ ማለት እዩ ስዒሮም ተዓዊቶም መፂኦም። ሕጂ ብጣዕሚ ፅቡቕ ብዝኾነ መልክዑ ፀወታ እውን ስዒርና፣ ዝና እውን ረኺብና፣ ከም ዓዲ እውን ሰለብሬት ጌርና መፂና ገለ ኢልካዮም። ሽዑ እንታይ ሃፐን ኣጋጢሙ? እንታይ ገጢሙካ ሽዑ? እንታይ ኮሊፉካ? እቶም ሸውዓተ ተፃወትቲ ሃዲሞም ተባሂሉ። እወ፣ ክሃድሙ እዮም። እቶም ሰለስተ እንታይ ኮይኖም እዮም ተመሊሶም ኢሉ ተመስገን። ትኽክል እዩ። እቶም ሰለስተስ እንታይ ማለት እንታይ እዩ ሒዙ? ሶሎ ባዕሉ መሕዘኒ። ኣሎ እዚ ጉዳይ። ዋ፣ ኣነ ኸ እንተ ደይሰማምዕኒ ተዛረብ ተዛረብ ይመጻኒ እዩ፣ ክዛረብ ይኽእል። እታ ናይ ደቂ ኤረይ ከዓ ክሕደግ ይኽእል። ሕጅስ እዛ ናይ ደቂ ኤረይ ክነብራ መታን ከይሕደግሲ፣ ዋ፣ እንታይ ክብል ይኽእል? ቁሩብ ሓግዙኒ። ዋ፣ ከብደኒ ኣሎ እዚ ወዲ ኤረይ ምዃን። ሓራይ፣ ቢሃይንድ ዘ ኒውስ ጽምዶ 34 ውግእ የለን ዝብል ጉዳይ ከም ዘለዎ ኮይኑ ማለት እዩ። ምስ ሃገራት ብረድኤት ዘይኮና ብሽርክነት ዝሰርሕ ግዜ እዩ ሎሚ ኣሜሪካዊ ኦፊሰር ጉዳያት ኣሜሪካ ናብ ኣፍልጦ፣ ናብ ኣፍሪቃ፣ ኒክ ቶከር ዝበሃል ድዩ ገለ ዝበሃል ይመጽእ ኣሎ ገለ ይብል ኣሎ። ካሊእ ኸዓ ኣብ ሸራሮ ብዘይወደባት ማለት እዩ፣ ብዘይወደብቲ ኣካላት ጽምዶ ህዝቢ ባዕሉ ካብ ሓራ እኽለማይ ሰዲዱ ክኳሰም ውዒሉ ማለት እዩ። ኩስሚ ጌርና ዝብል ናይ ጽምዶ ዜና ተመሓላሊፉ ኣሎ ማለት እዩ። እዚ ኩስሚ ኣብ መድሃኒ ኣለም ኮይኑ ኣብ ከተማ ሸራሮ፣ መድሃኒ ኣለም ሸራሮ እዩ። መድሃኒ ኣለም እዩ ከዓ እቲ ሓደ ቤተ ክርስቲያን ናይ ሸራሮ ዘይትፈልጦ እንተኮይንኩም ከምዚ ውዒሉ ይብል። እዚ ብጣዕሚ ኣዝዩ ጽቡቕ ጅማሮ እዩ፣ ደስ በሃሊ እዩ። ከምዚ ዝበለ ነገር የለን። ክንኳሳሰም ጽቡቕ ብዘይ ወደባት ዝብል እዩ። ማለት በዓል ኣወል ኣይተልዩና ኢና ዝበልና እምበር፣ እቶም ካልኦት እቶም ህዝብታት ደኣ ክመፁ እዮም፣ ክራኸቡ ከዓ ንቡር እዩ። ንሕና እውን ክንሰግር ኢና፣ ቀሪብና ንኸውን ኢና ኢልና ተስፋ ንገብር ማለት እዩ። ተስፋ ንገብር። እቲ ተስፋታትና ከዓ ከመይ እዩ? እቲ ህዝቢ ንህዝቢ ርክብ ዝበሃል ስዒሩ፣ እቲ ዓወት መፅዩ ብሓቀኛ ማለት እዩ። ብዘይ ገለ ሽርሒ፣ ብዘይ ገለ ጉርሒ፣ ብዘይ ገለ ውሽጣዊ ተንኮል እንድሕር ደኣ ጽምዶ ተመስሪቱ ክንራኸብ ኢና ዝበሃል ጉዳይ እዩ። እዚ ኩሉ እንተሓሊፉ ክንራኸብ ኢና፣ እወ፣ ክንራኸብ ኢና ገና ዝበሃል ዜና ናይ ሎማዓንቲ ናብቲ ኣሽሙ ቅድሚ ምኽያድና፣ ስኢና ብፎቶታት ነብል፣ ካብ ኤርትራ ዝመፀ 400 ኩንታል ድዩ ዝበልዎ? 400 ኩንታል፣ እንድሕር ጌጋ ተኮይነ ኣርምኒ፣ ካብ ሸራሮ ዝለኣኹልና እዩ። ኩስሚ መድሃኒ ኣለም። በዝሒ እዚ ሓራይ፣ ባይ ዘ ወይ፣ ውፉይ ሞይቱ፣ ውፉይ ኣይኮነን። ስታሊን ሞይቱ፣ ኢዱ እንተትቆርፅዎ፣ መልሓሱ እንተትቆርፅዎ ዋላ ማለት እዩ፣ ክዛረብ ኣይክእልን። ብዛዕባ በዓል ውፉይ ሓጊዞም፣ ሰልጠነ ክልተ መኪና ሓጊዙ፣ ከምዚ ዝበለ እኽሊ ኣትዩ፣ ናይ ብርጌድ ንሓመዱ ወዘተ ኢሉ ሞይቶ ይዛረብን፣ ሞይቶ ይዛረብን እብለኩም። 400 ኩንታል ኣትዩ ኢሉ ሓደ ክልተ ዜና ክሰርሕ እዩ፣ ፍሉጥ እዩ። ንምንታይ? ንጠለብ እዩ፣ ናይ ጽምዶ ቀረብ እዩ። ሕጂ ኣወል ስዒድ ከምዚ ከምዚ ጌርና፣ ከምዚ ከምዚ ጌርና ሰዲድና ኣለና። ኣነ ውሒድ ኣይኮንኩን። ሓገዝ ብመሰረቱ ብቕንዕና እንተኾይኑ፣ ከምቲ መጀመርያ ዝተባህለ ብቕንዕና እንድሕር ኮይኑ፣ እቶም ወላዲ እውን ዝተዛረቡ፣ ኣብርሃ ገብረ እውን ዝተዛረቦ፣ it's okay። ሓንቲ ኩንታል ንባዕሉ ዝሓገዘ ሓጊዙ ኢና ንብል ማለት እዩ። ሓጊዙ ነዚ ህዝቢ መዋፅኦ ኮይንዎ ኢና ንብል። መን ዶ ሓጊዙ እዩ ኩሉ? ሓደ ኩንታል ዶ መን ሂቡና እዩ? እቲ ዝተዋሃብናዮ ኣመስጊንና ኢና ንቕበል። እንተ ንሸፈጥ እንተኾይኑ፣ እንተ ነቲ ካሊእ ዝሃበ ልዕሊ እዚኦም ዋላ ዝኸፈለ ፈሊጡ ፀማም እዝኒ ሂቡ እዩ ዝዛረብ። ኣነ ተገርሙለ ኢኹም ማለት፣ ተገርሙለ ኢኹም። ብፍላይ ከዓ እቲ ሽርክነት ክኽእልሉ ብሓደ ግዜ እዮም ልጥፍ ዝብሉ ከይዶም ከም ምስማር ማለት እዩ። ፀላኢኹም ይለጠፍ። ከምዚ ዓይነት ዜናታት ኣብ ዝስርሓሉ እዋን ሚድያታት ኣሻራዊ ክኾና የብለን። ኣሻራዊ ማለት እቲ ሓደ ነቲ ሓደ ዘሻሩ ገለ ዝብል ነገር ክኸውን ኣይነበሮን። ግን ኣንፎርቹኔትሊ ከምኡ እዩ ማለት እዩ። ክንቀጽል ኢና። ፍርሕ ትብዕ ዝበሃል ነገር ኣይኮነን። ኦረዲ ወያነን ሻዕብያን ተፃሚዶም እዮም ኢልና ኣሎ፣ ተዓሪቖም እዮም ኢልና ኣሎ። ሕና እውን ንሪኢ ኣለና ፈተና ፀላእና፣ ንሶም እውን ፈተው ፀልኡ፣ ንሕና እውን ፈተና ፀላእና። እታ መዋፂት ንሳ ስለ ዝኾነት ሽሮ እንተ ነይራ ነታ ሽሮ ጠስሚ ንወስኸላ እሞ ነምቅራ። ዘላቂ ግን ይኹን። ከመይ ጌርና ሕዚ ወታደራዊ ፈተና እንተመፀና ወታደራዊ መኸተ ክንገብር ኢና። ቦቲ ናይ ቀደም ድዩ ክኸውን ዶስ ዘመናዊ ኣፅዋር ክገዝእ ዝኽእል ኢኮኖሚ ኣለና ድዩ? ዶስ ሪሶርስ ክንጥቀም እሞ ዝኾነ ነገር ክንገብር ድዩ? ከምቲ ቅድሚ ሕዚ ዝነበረ በይንና ኣይኮንናን ዘለና። ኣብ መሰረታዊ ስግኣትና መበገሲ ጌርና ንጎረባብትና ይኹን ንኻልኦት ንሃገራት እውን ሽማሽም ተየውፃእና ኣፍታ ተመቻችወና ምሳና ተራኸበና ናይ ህላውነት ጉዳይ። ፅቡቕ። ኣፍታ ትመቻችወልናን ተራኽበናን ናይ ህላውነት ጉዳይ ኣብኡ ሓቢርና ክንሰርሕ ኣለና እያ ትብል። እዚ ምግባርና ንፀላእትና እንታይ ዝኣክል ራዕዲ እዩ ፈጢሩ ዘሎ? እንታይ ዝኣክል ጭንቀት እዩ ፈጢሩ ዘሎ? ናቶም ፅምዶ ሕዚ ሓራይ ናይ ብሓቂ ንፀላእቲ ዝበልናዮም ኣካላት ፀላእትና መን መን እዮም? ሕጂ ፀላእትና ኢና ኣይደንቲፋይ ጌርና ክነቐምጥ። ፀላእትና መንግስቲ ኢትዮጵያ እዩ ኢልና ኢና ንኣብነት ኣይደንቲፋይ ክንገብር፣ ከምቲ ናይቲ ሰብኣይ እዚ ኮይንና ክንዛረብ ከለና ማለት እዩ። ፈታዊና ኸ? ፈተውትና ኢልና ንገልፆም ንኣብነት መንግስቲ ኤርትራ ንበል፣ መንግስቲ ግብፂ፣ ደሓን መንግስቲ ሱዳን እኳ ፈታዊ ናይቲ ህዝቢ ማለት እዩ ካብ ቀደሙ ጀሚሩ። መንግስቲ ግብፂ እዚ ሕጂ ድሕሪ እቲ ሽንጥሮ ዓፋር ሪፍት ቫሊ ዝበሃል ታሪክ ተፈጢሩ፣ ኣይዞሌሽን ተፈጢሩ፣ ላንድ ሎክድ ዝኾነ ዓድታት ናይ ምፍጣር ዓድታት ከይደን፣ እዚ ኩሉ ምዕባለታት ካብ ዝምዕብል ገለመለ ሚልዮን ዓመታት ኢሎም ካብ ዝፅውዕዎ ንደሓር ኢቭን ዝተራእየ ናይ መጀመርያ ግዜ ህውተታ እዩ። ነዊሕ እዋን ብስሩ ድሕሪ ነዊሕ እዋን ንባዕሉ እየ ዝብለኩም ዝተራእየ ፈላማይን ናይ መጀመርያን ህውተታ እዩ። ኣብዚ ሕጂ ሰዓት ፀላኢና እናበለት ትግራይ ትዛረበሉ ኣካል የብላን። እንታይ ደኣ ጥራሕ ፈታዊና ክትብል ኣለዋ። ንሱ እውን እንተኽኢላ እዩ። እንተዘይ ማኣሚእዋ ግን ፈታዊ ኢላ ትዛረበሉ ኣካል እውን ክህሉ እንድሕር ደኣ ስኢና እንተቐቢፃ ማለት እዩ ትገድፎ እዩ ዘለዋ። እቲ ህውተታ እዚ ግን ካብ ዝነግረኩም ይኽእል ገለመለ ሚልዮን ዓመታት እዩ ሃፕን ገይሩ። ዓድታት ተፈጢረን፣ ሃገራት ተፈጢረን፣ ጅቡቲ ተፈጢራ፣ ካሊእ በዚ ብኡጋንዳ ተፈጢራ፣ ካሊእ ተፈጢራ፣ ኤርትራ ተፈጢራ። እዞም ኩለን ዓድታት ኣብ ዝፍጠራሉ እዋን ካብኡ ንድሓር ዝተረኣየ ከምዚ ናይ ሕጂ ዝኣመሰለ ህውተታ ግብፂ ከይዳ ብተሳጊራ ዓዲ ፈታዊትና ትኾነሉ። ዝኾነት ናይ ዓረብ ዓዲ መፂኣ ከምዚ ኢላ መፂኣ ኣብ ዓድና መፂኣ ሓለቓ ትኾነሉ ዘበን ተፈጢሩ ኣይፈልጥን። ዋላ ብታሪክ ወለድና ማለት እዩ። ዋላ ንሳቶም ክሒዶም ብንየ ማዕድዮም ዋላ ንዝርእዩና ዝነበሩ ንጥይት ንገለገለ ኢሎም ኣስዲዖሞም እኮ ኣትዮም ነይሮም ብዙሓት ሰባት ማለት እዩ። ምስኣቶም ግን ከምቲ ናይ ሕጂ ዝበለ ፍሉይ ዳህላ ግን ተራእዩ ኣይፈልጥን። እከለ ንምፍራስ እንተኾይኑ ዋላ ምስ ሰይጣን ኮይንና ክንሰርሕ ኢና ኢልካ ትዛረብ ትኽእል ኢኻ። ንኣብነት ብልፅግና ንምፍራስ እንተኾይኑ ዋላ ምስ ሰይጣን ክንሰርሕ ኢና ኢሎም ይዛረቡ መራሕቲ ትግራይ። ይሄ ሰይጣን እንታይ ይገብር መወዳእቱ? ዓዲ የእትወካ ኣይኮነን። ናበይ የእትወካ? ገሃነመ እሳት እዩ ዘእትወካ። ሕጂ እቲ ከምዚ ዓይነት ሎጂክ ሎም ሎም እዩ መፅዩ። ዓይኒ ዕሙተይ እዩ ዝበሃል። ብዓይኒ ዕሙተይ ሲልካ ከይድካ ድርግም ትብል ማለት እዩ። ዋላ ምስ ጊ ከይደ ሰሪሐ ድርግም ኢለ ሰሪሐ ከይደ ከምዚ ከምዚ ለውጢ ግን ኣይተምፅን እኮ እየ ዝብለካ ዘለኹ። ለውጢ ኣይተምፅን። ለውጢ ዘይኮነስ እቲ ለውጢ ምምፃእኻ መርዓሲ ይትረፍክን ዓዲ ሕገያ እዩ። እቲ ለውጢስ ይትረፈና። እንተ እቲ ዋና ጸገም ሒዝካልና ትመጽእ ዘለኻ ግን ሽግር ግን ተምጻልና ኣለኻ እዩ። እቲ ለውጢ ግደፎ፣ በቃ ደሓን ኣይተዓደልናዮን ማለት ንዓና ኣይከውንን ኢልና ንሓስብ። ከምኡ እያ ዝስምዓና ዘሎ፣ ከምኡ እዩ ዝርዳእና ዘሎ። እንተ እቲ ናይ ብሓቂ እቲ ካሊእ ጉዳያት ግን በቃ ለውጢ ይትረፈና እሞ እቲ ጸገም ግን ሒዝኩምልና ኣይትምጹ። ከምዚ ሕጂ ጸላእትና ከምዚ ኢሎም ገለገለ እቲ ዝበሃል ዘሎ እንተኾይኑ እቲ ከምዚ ዓይነት ምኽርታት ዝተደወነ ዘይረብሕ ምኽሪ እዩ። ኣብ ቀይሕ ባሕሪ ሰለስተ ሓይልታት ኢድ ኣታውነት ኣለዎም። እቲ ሓደ ቻይና ኢድ ኣታውነት ኣለዋ። ሮድ ኤንድ ቤልት ኮንስትራክሽን ብዝበሃል ምኽንያት እያ ናብዚ ጉዳይ ኢኒሽቲቭ ብዝበሃል እያ ናብዚ ጉዳይ እዚ ኣትያ። ካልኦት ሃገራት ዓረብ ናይዚ ቀይሕ ባሕሪ ሎጂስቲክስ ክንሰርሕ ኢና ብዝብል ዝኣተዋ እየን። ቱርኪ ቤዝ ኣለኒ ኢላ ዝኣተወት እያ። ቤዝ ክሰርሕ እየ እንዳበለት እትፍክር ዓዲ እያ። ጅቡቲ ከምኡ ተመሳሳሊ እዩ። ኣብዚ ጉዳይ ዘሎ ናይ ክልተ ዓድታት ሕቶ፣ ናይ ኢትዮጵያን ናይ ኤርትራን ዘሎ ሕቶ፣ እቲ ሓንቲ ኣነ እየ ደጌት ኪፐር ወይ ከዓ ዋርድይኡ ዘብዑ ኣነ እየ ኢላ ክትኣምን፣ እቲ ሓንቲ ከዓ ሳቭረን ኣክሰስ ዝበሃል ወይ ከዓ ዋንነት ናይ ወደብ የድልየኒ ኢለን ዝማጎታ ዓድታት እየን። እዚአን ክልቲአን ክሌም ኣለወን እዩ። እተን ካልኦት ዝተረፋ ኣብዚ ጉዳይ እዚ ክሌም የብለንን። ፕሮክሲ ዋር እየን ዝኣትዋ ማለት እዩ። እዚአን ድምር እየን ዝብላ። ሕጂ ሽዑ ከምዚ እዩ ዝኸውን ትውግእ። ብዘይተደለየ መልክዑ ተጠሚርና ኢና ንሕና ተጠቕሊልና ኢና ክንወፅእ ማለት እዩ ካብቲ ፀወታ። ስለዚ እዚ ንምግባር ሲ እዚ ንክትግዕታ ዶ ትርህፃ እዩ እንዳተረዳእኩም ስርሑ መራሕቲ ዓድና ዝብል ርእይቶ እዩ ዘለኒ ማለት እዩ። ኤርትራን ግብፅን እዩ እቲ ፅምዶ። ክልቲኦም ፀሚዶም ኣብ ውሽጢ ድማ ቅርንጫፍ ኣብ ትግራይ ተኸፊቱ ኣሎ። ናይ ሻዕብያ ቅርንጫፍ እዩ ኣብ ትግራይ ዘሎ። ቅርንጫፍ መፈፀምቲ ተይኮኑስ ኮወንቲ ኮይኖም ሻዕብያ ኮይኖም እዮም ዝፍፅሙ ዘለዉ። ምክንያቱም ኣኼባኦም የካይዱ ኣለዉ፣ ጉዳዮም ይፍፅሙ ኣለዉ። ልዕሊ ሻዕብያ ተጣበቕቲ ኮይኑ ዘሎ ትግራይ እዩ ሕዚ። ኣብ ትግራይ ዘሎ ሻዕብያ ልዕሊ እቲ ናይ ኤርትራ ዘሎ ሻዕብያ ተጣባቂ ኮይኑ ዘሎ ማለት። እምበር ንሳቶም ትገብርዎ ጌታቸው። ሓራይ እዚ ናይዛ ሰበይቲ ሓሳብ ናይ ወይዘሮ መን እያ ነበረት ኬርያ ኢብራሂም ሓሳብ ማለት እዩ። ከም ዘለዎ ሓሶት እየ ክቦ ብጠቕላላ ብዙሕ ሓሶት ክቦ እየ ማለት እዩ። ይስማዕኩም ኣሎ ድዩ? ሕጂ እውን ሓሶት ክቦ እየ ደጊመ ደጋጊመ ማለት እዩ። ንምንታይ እንድሕር ዳ ኢልኩምኒ ንሳ ኣብ ቤት ምኽሪ ፌደሬሽን መራሒት ኮይና እናሃለወት ዝለዓሉ ዝነበሩ ሕቶታት ብኣግባቡ ስና ነኺሳ ተትሕዞ ነይራ። በቲ ሽዑ ግዜ ዝለዓል ነበረ ማለት እዩ። ናይ መንነት ሕቶታት ዶ ናይ ገለ ሕቶታት ክበሃል ከሎ ኖ ኣይፋል ብሱር ክኸውን ዘይግባእ እዩ እናበሉ ተዘብሉ እንተዛረቡ ነይሮም ሰባት እዚ ሕጂ መፂኡና ዘሎ ጉዳይ ኣይምመፃናን ነይሩ። እንተኾነ ግን እቲ ሓሶት ከም ዘለዎ ብጠቕላላ ኣዝዩ ናይ ሽግርናን ናይ ፀገምናን ምንጪ ኮይኑ ስለ ዘሎ ንሳ ንባዕላ ናብዚ ናብ ማእኸላይ መንግስቲ መፂኣ እንታይ እያ ትገብር ዘላ እንድሕር ዳ ኢልኩም ክትሕሱ እያ መፂኣ። ክትሕሱ እያ መፂኣ። ሪኣቶ ዘይትፈልጥ ውግእ ይከፈት እያ ትብል። ብሱር ሓንቲ መዓልቲ እውን ጎየቶ ኣብዚኣ ተኣሲራ ነይራ። ተኣሲራ ብዝብሉ እውን ተሓቢኣ ትነብር። እንታይ ንፈልጥ ንሕና ሕጂ? ንሕና ኢና ረኸብቲ መከራ። ሶ መን ተረካቢ ዓድዮ እዩ እኮ ናይዚኣቶም ፍሉይ እዩ፣ ፍሉይ፣ ፍሉይ፣ ፍሉይ። ከምዚ ዝበለ ሪኢኹም ኣይትፈልጡን። እቲ ዝቐጸለ ኣዝዩ ዝረኸሰ ምጭብርባር ከዓ ኣብዚ ምስ ማእኸላይ መንግስቲ ኮይኖም ዝሰርሑ ተጋሩ እዮም ማለት እዩ። እንታይ እዮም ዝብሉ ንሳቶም? እቲ ሕጋዊ ክሌሞም እንታይ እዩ መሲልኩም? ካብ ዓዲ ካብ ተባረርና፣ ካብ ትግራይ ካብ ወፃእና ብዝተፈላለየ ምኽንያታት ማለት እዩ። ምስቶም ኣብኡ ዘለዉ ብጥቕማ ጥቕሚ ስለ ዘይተራኸቡ እዮም ወፂኦም። እወ ናይ ንሻዕብያ ምሳኻ ኣይንሰርሕን ስለ ዝበልዎ ስለ ዘይተመቻቸዉ እዮም ወፂኦም። ናይ ብሓቂ እውን ኣሳቂዎም ወይ ክኣስሮም ፈቲኑ ዝወፁ ኣለዉ። ከም በዓል ጀነራል ጉዕሽ ገብረ ወዘተ ዝኣመሰሉ ሰባት ማለት እዩ። ክኣስሮም ዝፈተነ ኣምሊጦም ዝመፁ እውን ኣለዉ እዮም። ከም ዶክተር ደጀን ገለ ዝኣመሰሉ። እዚኦም ኩሎም ሓይልታት ግን እንታይ ዝዓይነቱ ሽርሒ እዩ ዘለዎም? ዘይወልዒ እንተኾይነ ዘይብሕጭሮ ማለት እንድሕር ደኣ ንሕና ዘይንጥቀመሉ ኮይንና እቲ ዓድና ንምንታይ ዋላ ድፍእ ዘይብል፣ ንምንታይ ዋላ ዘይባራዕ ዝብል እዩ። ኣነ ድማ ተስፋ ዝቆረፀ ተቓላሳይ ውፅኢት ከምፅእ ኣይኽእልን በሃላይ እየ። ንስኻ ዋላ እንተትመውትሲ 10 ሚልዮን ህዝቢ ቀፂሉ ክነብር እዩ እዩ። ንስኻ ዋላ ተኣሲርካ ካብዚ ዓዲ እንተትፈናቐልሲ 10 ሚልዮን ህዝቢ ክቕፅል እዩ። ንስኻ እንተትስዋእሲ 10 ሚልዮን ህዝቢ ክቕፅል እዩ እዩ። ዋላ እቶም በትንየ ከይዶም ዘለዉ ምስ ግብፂ ክንፀምድ ኢና ዝበሉ ኣንፃር ታሪክ ወለዶም ዝንቀሳቐሱ ዘለዉ፣ ኣንፃር ታሪክ ወለዶም፣ ኣንፃር ታሪክ ኣሉላ እዮም ዝቃለሱ። ካልእ ዋላ ሓንቲ ነገር የብሎምን። እታ ኮይና ስረና ፈቲሕናሲ ዘይንሕሽከር ዘይንጉንባሕ እንተኢሎም እውን ኦኬ ኣብቱ እዩ። ግን እታ ዓድና ግን ግደፍዋ። ሕጂ እዚ እቲ ናይ ሰላም ድልየት፣ እቲ ናይ ሰላም ሃለዋት ንሕና እንደልዮ ኢና። ሰላም ዝመፅእ ብሸርሒ ኣይኮነን፣ ብተንኮል ኣይኮነን፣ ብምዝርራብ ኣብ ቴብል ብምቅርራብ እዩ። ከምዚ ናታትኩም ተንኮል ናታትኩም ሽርሕን ግዜ ዝሓለፎ እዩ፣ ማይ ዝሓፀቦ እዩ፣ ወሽድ ኣወይ ዝኾነ እዩ፣ ሃሳስ እዩ፣ ዲሳቹሬትድ ዝኾነ ኣዝዩ ዘይረአ ናይ ፖለቲካ ቀለም ኣብ ትግራይ ለኺኹም ኣይትኺዱ። ተራእዩ ይፈልጥን ባይዘወይ ከምዚ ዓይነት ነገር ብጣዕሚ ኣዝዩ ሓደገኛ ዝኾነ ጉዳይ እዩ። ስለዚ ነዚ እየ ኣነ ብወገነይ ማለት እዩ ላይ ክብል ዝገልፆ ዘለኹ ማለት እዩ። ኣናላይዝ ንገብር ኣለና እቲ ዘረባ እዚ። ምስ ዓድዋ ከይዱ እኮ ምስ ኤርትራ ተራኺቡ እኮ እዩ። ሃይለ ሽዑ ወንጀል ዘይኮነ። ስለዚ ኩሉ ግዜ ንህዝቢ ትግራይ መድሕን ዝኸውንን ንህዝቢ ትግራይ መዋፅኦ ዝኸውን ነገር ከይግበር እዮም ብዝተወደበ መንገዲ ዝሰርሕሉ ዘለዉ። ትግራይ ኣብቲ 2015 13 ዝነበረቶ ኣይኮነትን ዘላ። For many reasons ልዕሊ ማንም ግዜ ናይ ምምካት ብቕዓትን ዓቕምን ኣለዋ ኢለ እየ ዝኣምን ኣነ። ሓሶት እዩ፣ ሓሶት እዩ። እዚ መጭበርበራይ እዚ ዝኣምኖ ጉዳይ ልዕሊ ዝኾነ ይኹን ግዜ ትግራይ ናይ ምምካት ዓቕሚ ኣለዋ ዝብሎ፣ ልዕሊ ዝኾነ ይኹን ግዜ ትግራይ ኣብ ሎው ናይ ድኽነት ጉድጓድ እያ ትርከብ። ቅድሚ ገለ ዓመታት ብቀዳማይ ሚኒስተር ነበር ኣይተ መለስ ዜናዊ እናሃለወ ትዝክርዎ ዶ? ኣብ ምንታይ ኢና ንርከብ ኢሉ ነይሩ? ዲፕ ሆል፣ ዓሚቕ ጉድጓድ፣ ኤቭሪ ሚኒት ዊ ሳፈር፣ ሕድሕድ ደቂቃ ከዓ ንሕና እንታይ ንገብር ማለት እዩ ንሳቀ ኢና ዘለና ዝብል ዘረባ ነይርዎ ኣብ ኢኮኖሚክ ፎረም ሒዝዎ ካብ ዝቐረበ ጉዳይ እዩ። ካብኡ ዓመታት ንድሓርሲ፣ ካብቲ ዓመታት ንድሓርሲ ትግራይ ማዕቢላ ዶስ ንታሕቲ እያ ከይዳ ተይልኩም እቲ ትራጀክተሪ ቁልቁል እያ ኣትያ፣ ጉድጓድ እያ ኣትያ። ካብ ዝኾነ ይኹን ግዜ ንላዕሊ ተዳልያ ኣላ ክትምክት ኢሉ ዝዛረበካ ሰብ እንተሎ እንታይ እዩ ዝብለካ ዘሎ? ከም ፅምብላሊዕ ካብ ዝኾነ ይኹን ግዜ ንላዕሊ እቲ መፅኡ እንኩም ተባሂልናዮ ዘለና ሓዊ ተዋሂቡና ዘሎ ኣብ ኢድና ዘሎ ክንፍትኖ ንደሊ ተረፍ መረፍ ናይ ዩናይትድ ዓረብ ኤሚሬት ይኹን ናይ ዝኾነ ትኹን ዓዲ ዘይረብሕ መሳርሕታተን መመኮሪ ክገብራና ዝፍትንኦ ንሕና ከም ኣንጭዋ እዮም ዝርኢና። ብሓፂሩ ግን ሽዑ ፀገም የለን። ምክንያቱ ናይ ብሓቆም እዮም። ትሕተ ኣንጭዋ ዝኾኑ ሰባት ንኣብነት ኣለዉ ኣብዚ ትሪእዎም ኣለኹም። ጥዑይ ድሙ እንተዝህሉ ነዚኦም ብምልኦም ቅድሚ ደቢሉ ኣብ ዝኾነ ስነ ስርዓት መትሓዞም ነይሩ። እንታይ እዩ ልዕሊ ዝኾነ ይኹን ግዜ ይብል። ኣነ ግን ትሕቲ ዝኾነ ይኹን ግዜ እያ ዘላ። ምድላው ናይ ውግእ ይብልን ዘለኹ ኣነ። ውግእ ኢኮኖሚ እዩ ዝበልዕ። ውግእ ድኽነት እዩ ዘምፅእ። ውግእ ናይ ህወሓትን ናይ ሻዕብያን ወግዒ እምበር ናይዞም ካልኦት ህዝብታት ሲ ድሌት ኣይኮነን። ፍርሒ እዩ ንካልኦት ሰባት፣ ስግኣት እዩ ንካልኦት ሰባት፣ ሞት እዩ ንካልኦት ሰባት። ንስድራሲ መቁሰልቲ፣ መጉዳእቲ፣ ስንክልና እዩ ሒዙሎም ወፅዩ። ሕጂ ናይዚኣቶም ግን እንታይ እዩ ዘለዎም? ናይዚኣቶም ብሩኽ ሓሳብ ኣምሲሎም ንዓና ጥዑይ ሓሳብ ኣምሲሎም ናይ ምስኣል እሞ ኣብ ኣእምሮና ንሕና እኮ ጀጋኑ ኢና ገለ እንዳበልካ ስቕ ኢልካ ከም ፅምብላሊዕ እንዳኸድካ ፅምብላሊዕ እንታይ እያ ትገብር? ንህቢ እውን ከምኡ እዩ። For that matter they are the same። እንድሕር ደኣ ሓዊ ገለ ነገር ብርሃን ተሪኦም ጢን እንዳበለ ከይዱ ድርግም ይብል፣ ኣብኡ ይመውት። ጅግና ድዩ ሕጂ እዚ? ጅግና ዝበሃል ብዝተኻእሎ መጠን መዋፅኦ ዝፈጠረ እዩ። መዋፅኦ ድኽነት ማለት እዩ። ስለዚ እዚ ናይ ዝሓውና እዚ ዘረባ ሓሶት እዩ ዝበልኩም ንዑ እየ ማለት እዩ። ሓሶት እዩ። ኣብርሃ ርህለይ ተልክኒ 100 ከቕርበልኪ ይኽእል እየ። እዚ ግን ሕዚ ዋና ሕቶና ስለ ዘይኮነ ግን እኳስ ኣብ ዝሐሸ ብርክን ቁመናን ትርከብ ኮይንካ፣ ብጉልባጡ ፀላእ ዘለዎ ዓቕምታት ከዓ ብብዙሕ ነገሩ ኣብ ዝሰኣነ ኮይንካ፣ ዋላ ፀላእ ክንዲ ድላይ ሓይል፣ ዋላ ንስኻ ክንዲ ድላይካ ድኸም፣ ትምክት፣ ትቃለስ፣ ኣብ ክልና ተመዓራሪኻ ትኸይድ፣ ዋላ እዚ ትውልዲ እዚ እንተተጎዲኡ ንዝቕፅል ትውልዲ ንዝቕፅል ታሪኽን ተዕሪ እምበር። ድሕሪ መጋቢት 30። ሓራይ ፅቡቕ ሓሳብ እዩ። ኣዝዩ ዝገርም ነገር እዩ። ከም ዝረኣየኒ ዘሎ እንድሕር ደኣ ኮይኑ ኣዝዩ ፍሉይ ፍሉይ ነገር እዩ ዝረኣየኒ ዘሎ። ብጣዕሚ ይግረም እየ ዘለኹ ብወገነይ። ንቐፅል እስኪ። ኣብ ትግራይ ሓደ ኣብታ ወንበር ዝቕመጥ ኣካል ደሞዝ ክኸፍል እየ ኢሉ ርግፀኛ ኮይኑ ዘይናገር ተኮይኑ መንግስቲ ይኾንኩን ኢሉ እናኣወጀ ከሎስ መይሱ ኣብቲ ወንበር ግን ክፀንሕ ይደሊ እየ ይብለኒ ኣሎ። ንሱ ወንበር ብምፅንሑ ኣነ እናሞትኩ ዝቕፅል ተኮይነ ናዩ መንግስትነት ንዓየ እንታይ እዩ ቫልዩ? ስርዓት ፒፒ መፅነታ እዩ ኢልና ተኣማሚንና እንድሕር ኮይና፣ ሸዊት እውን ኣብዚ ንፁር መርገፂ ተወሲድካ፣ ገዛ እውን ኣብዚ ንፁር መርገፂ እንተወሲድና፣ ፅንተት ድማ ኣብ ዓለም ውጉዝ እዩ። ፅንተት ዘካየዱ መንግስታት ክነብሩ የብሎምን። በቃ ስለዚ ስርዓት ፒፒ ክነብር የብሉን። መፍትሒ ክመፅእ ዘለዎ ድማ ስርዓት ፒፒ ከመይ ይወገድ ኣብ ዝብል ኢና ነቂፅና ክንሰርሕ ዘለና። ፅቡቅ ሓሳብ እዩ። ካብዘን ዝተለዓለ ሓሳባት ስርዓት ፒፒ መፅነቲ እዩ። እወ ንትግራይ ኣፅኒትዋ እዩ። እንታይ ኣምፂኡላ ደኣ ንትግራይ ደኣ እንታይ ኣምፂኡልና ደኣ ንሕና? ለውጢ ክመፅእ ንደሊ ኢና። ኦፍኮርስ ለውጢ ክመፅእ ንደሊ ኢና ማለት እዩ። ከመይ ጌርና ንዕኡ ክንኣልዮ ኣለና ኢልካ ኣሊኻ ኸ? ኣሊኻስ እንታይ ትተክል? ኣብ ኢትዮጵያ ኣሊኻስ እንታይ ትተክል? ንዕኡ እንድሕር ደኣ ክትኣሊ ኮይንካ ኣብ ኢትዮጵያ ኣሊኻ እንድሕር ደኣ ለውጢ ዘየምፃልካ ኮይኑ ኣብ ትግራይ፣ ኣብ ትግራይ ዘሎ ነገር ምምዕርራይ እዩ እቲ ትኽክለኛ መፍትሒኡ እምበር ከድካ ስር ኢልካ ከድካ ናብ ኢትዮጵያ ከድካ እንድሕር ኣብኡ ክትነብር እውን ኣይትደልን። ረእይዎ እሞ ናይ ትግራይ ሕጂ ፍሉይ እዩ። ምስ ኢትዮጵያ ክትነብር ኣይትደልን ትግራይ ዝብል ብዙሕ ሰብ እዩ። ማለት ኣካል ክልል ትግራይ ኮይናስ ናይ ኢትዮጵያ ክልል ኮይና ክትነብር ኣይትደልን ዝብል መዓት ሰብ ኣሎ። ብድሕሪኡ ለውጢ ክመፅእ ኣለዎ ኣብቲ መንግስቲ ከዓ ይብል። እንታይ ንክትገብረሉ? ንዓኻ ተለዊጡ እንታይ ይገብረልካ እቲ መንግስቲ? እንታይ ይገብረልካ? ብስሩ ፈፂሙ እኮ እዩ ዋላ ንዓኻ ዘይምልከተካ ማለት እዩ። ብሓፂሩ ኣብ ውሽጥኻ ምትዕርራይ ተዝህሉ ነይሩ ኣብዚ ዝሓለፈ 3 ዓመት ካብ ዝኾነ ይኹን ግዜ ንላዕሊ፣ ካብ ዝኾነ ይኹን እዋን ንላዕሊ እዩ። ብፍላይ ኣብዚ 8 ዓመታት ዘሎ ማለት እዩ። ቅድሚኡ ዝነበረ ሕና ኣይንፈልጥን። ጣልቃን ኢድ ኣታውነትን ማእኸላይ መንግስቲ ኣብ ትግራይ ብጣዕሚ ቀኒሱ እዩ ዘሎ። ስለዚ ኣብ ትግራይ ዓርሳ ንባዕላ ክተመሓድር ይኹን ዓርሳ ንባዕላ ክተናብር እውን ይኹን እንድሕር ደኣ ዓቕሚ ኣለዋ ኮይኑ ክተርኢ ትኽእል ተኮይናን ሕጂ እያ ክተርኢ ትኽእል ነይራ ማለት እዩ። ዓዲ ክትከውን ትኽእል ተኮይና እውን ሕጂ እያ ተርእየና ነይራ። ዝዘኽተመት ክልል ኮይና ክትቅፅል ተኮይና እውን ከምኡ ሕጂ እያ ተርእየና ዘላ። ኣብቲ ሕጂ ንሪኦ ዘለና ሲ ከምዚ እናበልና ንሕና ዓዲ እንተንኸውን ንሕና ሲ ይምሓረና እግዚኣብሔር። መጓየይ ዘይብሉ እዋን፣ መጓየይ ዘይብሉ ዘመን ምስዚኣቶም ከመይ ጌርካ ዓዲ ትገብር? ምስዚኦም እንታይ ኢልካ ዓዲ ትገብር? ሕጂ ምስ ዘምዎ ዘለዉ ማለት እዩ። ንኣብነት እዚ እኳ ደሓኒት ሕጂ ዝተዛረበ፣ እቲ ቅድም ኢሉ ዝተዛረበ ምስ መድህን ዝነበረ ግን ርኢኹሞ። ልዕሊ ማንም ግዜ ተዓጢቕና ኢና ከይድና እንዳነጠርና ናብ ኩናት፣ ናብ ዘዝተፈጠረ ኩናት ናይ ዓለም ዋላ ይመልከተና ከይድና ድርግም ንበል እኮ እዩ። ህሩግ በቃ ሱቕ ኢልካ ኩናት ኣብ ዘዝተፈጠረሉ መርዓ መሲልዎ ዓልኩም እናበልና ዘይንበልዕ እዩ ዝብል ዘሎ። ዘይንብላዕ እዩ ብሓፂሩ። እንታይ ኮይንና ዘይንብላዕ፣ እንታይ ፀገም ኣለዎ እዩ ዝብለና ዘሎ። እሞ ከምዚ ዝበለ ዶ ምስዚኣቶም ድሕጂ ዓዲ ይግበር ኣይግበር? ኣይተ ኣንገሶም ኣብርሃም ፕሬዚዳንት ታደሰ ወረደ ምስ ሰበ ስልጣን ፌደራል ንምርኻብ ናብ ኣዲስ ኣበባ ትማሊ መምርሖም ዝፍለጥ ኮይኑ፣ ክሳብ ሕዚ ግን ምስ ቀዳማይ ሚኒስትር ኣብይ ኣሕመድ ኮነ ካልኦት ሰበ ስልጣን ኣይተራኸቡን ተባሂሉ። ከይተራኸቡ እዮም ኣብኡ ዘለዉ ተባሂሉ። እንታይ ኮይኖም ኮርዮም መፂኦም ይኾኑ ወይ ከዓ ኣይተኻኣለን ይኸውን ማለት እዩ። እስኪ ንስማዓዮ እቲ ጉዳይ ብጣዕሚ ኣዝዩ ከተሳሳትኩኝ ያው እዛው አካባቢ ያሉ ሰዎች ይታዘቡኛል። 99 ከመቶ ያው 1% ሁሌ፣ 1% ሁሌ ክፍት እንተዋለን። እንደ አብይ አይደለም። 1 ሚሊዮን ፐርሰንት ልንገራችሁ የሚለው እንደ አብይ አይደለም። 99 ከመቶ ግን ወዲ ወረደ ከተሰጠው ቀን አንድ ቀን መጨመር አይችልም። ቀኑ ሲያልቅ፣ ሹመቱ ሲያልቅ ያበቃል። መሬት ላይ ያለው ሪያሊቲ ጭምር አይፈቅድለትም። TPLF አይፈቅድለትም። እዞም ሰባት እዚኣቶም ክሳብ ሎሚ ኣብ ወረን ወግዕን ስልጣን እዮም ዘለዉ። ኣነ ሰብ እዩ ክኣምነኒ ዘይከኣለ እምበር ብዝተኻእለኒ መጠን ንክዛረብ ፈቲነ እየ፣ ሙከራ ገይረ እየ። ብጣዕሚ እውን ነጊረኩም እየ፣ ብዙሕ ግዜ እውን ከረዳእኩምን ሓሳበይ ክገልፀልኩምን ፈቲነ እየ። እዞም ሰባት ንስኹም ኢኹም ዘይፈለጥኩሞም እምበር፣ ንስኹም ኢኹም ዘይተረዳእኩሞም እምበር፣ ኩሉ ግዜ እታ ናይ ስልጣን ፃምኦም ከም ዘላታ እያ። ንሳቶም የለውን ኣብቲ ናትናን ፀገምናን መዋፅኦ ኣብኡ ኣይኮነን፣ እቲ ኣእምሮኦም ኣብኡ የለን። ንሱ ኣየስልሕን ዘሎ። እንታይ ደኣ እዮም ዝሰርሑ ዘለዉ እንድሕር ደኣ ኢልኩም፣ ከመይ ጌርና ስልጣን ንሕዝ፣ ከመይ ጌርና ንእከለ ካብ ስልጣን ነባርሮ፣ ከመይ ጌርና ብዛዕባ እታ ስልጣን ነውግዕ፣ ንመን ከ እያ ትግብኦ፣ መን መን ሕሹኽሹኽ ኔትወርክ ኣለዎም፣ 50 60 ናይቲ ሓደ፣ እቲ ሓደ ንበይኑ ክንድኡ ኣብዚ እዮም ዘለዉ። ንስኻትኩም ግን እንታይ ይመስለኩም? ኦይ፣ እዞም ሰባት እዚኣቶም እኮ ትብሉ። በቃ ናይ ብሓቂ ተወፃእ ዘሎ ሕጂ ቅኑዕ እዩ። ቀደም እዩ ገዲፍዋ ከይዱ ነቲ ዓዲ። ዋ፣ ውድብና ብጅግንነት ገለ መለ ረእይዎ። ናይ TPLF እዩ፣ TPLF እዩ ዝብሎ። ሕጂ ሓንቲ መዓልቲ ሓሊፋ ገለ ይብል። ኣነ ኩናት እንተዘይኮይኑ፣ ድሕረ ደጊም ውግእ እንተዘይኮይኑ፣ እዞም ሰባት እዚኣቶም ኣተሓሳስቦኦም ቀይሮም ከምፅዎ ዝኽእሉ ዝኾነ ይኹን ለውጢ ግን ከምዘየለ ሹር ክኸውን ይኽእል። ርግፀኛ ኮይነ ኣነ በቃ ክዛረብ ይኽእል እየ። ካብቲ ዝረኣኽዎ ማለት እዩ። ሕጂ ንኣብነት ንምርግጋፅ እንታይ እዩ ዘድልየካ? ፓተርን እዩ ዘድልየካ፣ ክትፈልጥ ኣለካ ማለት እዩ። ናይ ቅድሚ ሕጂ ዝነበረ ተሪእኻዮ እቲ ፓተርን ናብኡ እዩ ዝኸድ። እዛ ስልጣን ካብ ሰብኣይ እዚ ውፅእ ኢላ ናብ ካሊእ ሰብኣይ ትውህብ ምስ በለቶ ድሕሪ ሰሙን ተነዊሑ ድሕሪ ወርሒ ውግእ ክለዓል ይኽእል እዩ። ትዕግስቲ ይበሃል የለን፣ ኣይፈጠረን፣ ኣይፈጠረሎም። ከይድካ ስቕ ኢልካ ምትንኻፍ እዩ። ሽዑ ነገራት ምፅሕታር ገለ ዝበሃል ነገራት እዮም ክመፁ። ኒውትራላይዝ ገይርዎም፣ ከምዚ ኒውትሮን ነታ ኣተም ሱቕ ክትብል ገይርዋ ዘሎ ከምኡ እዩ ሒዝዎም ፀኒሑ ነይሩ ማለት እዩ። ካብኡ ድሕሪኡ ዝፍጠር ሽዑ ክትርእዩ ኢኹም። እንታይ ይብል ነይሩ እዚ መንእሰይ ትብሉ ማለት እዩ። ዋይ ኣታ እዚ ቆልዓ ግን ተዛሪቡ ነይሩ ገለ ክትብሉ ኢኹም። ሕጂ ናይ ዓምና ሓውና እዚ ሓሳብ እዚ ሓሶት እዩ። በቃ ዲሰፕሽን እዩ፣ ምትላል እዩ ማለት እዩ። 99 ከመቶ እኔ እርግጠኛ ሆኜ የምናገረው ወዲ ወረደ መቀጠል አይችልም፣ መቀጠል አይችልም። ታደሰ ወረደ ቻው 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 ቻው፣ ደሓን ኩን። ቻው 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 ቻው፣ ደሓን ኩን። እንኳዕ ብደሓን ኣተኻ፣ ብሰላም ኣተኻ ናብቶም መሳትትኻ፣ ናብቶም መሳኽርትኻ እኒ ሓተላ ጌታቸው ረዳ። ድሕሪ ሕዚ ግን ንስኻትኩም ንህዝቢ ትግራይ ዘብጻሕኩሞ ጉድኣት ኣብዞም ዝሓለፉ 3 ዓመትን ፈረቓታትን ግን ብጣዕሚ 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 መሕዘኒ መሕፈሪ እዩ። ኺዱ ንስኹም ኣብ ሸረተን ዕበዱ፣ ስኸሩ፣ ስተዩ። ኣለዋ ኣዋልደኡ ዝተዘጋጀዋኹም። ሓራይ ሕጂ እዚ ዓንዛር እዚ ከዓ ካሊእ ሓደ ዓሻ እዩ ማለት እዩ። እዚ ዓሻ እዚ ትዛረቦ ዘሎ ነገር ዘኽስስ ምዃኑ እውን ኣይፈልጥን። ኪዱ ኣለዋኹም ኣብኡ ኣዋልድ ስተዩ ጥራሕ ኣይኮነን፣ ምስታይ ኣልኮል እዮም ዝሰትዩ። ተሰትዮም ኣልኮል ንባዕላቶም ጋሕ የብሎም ዋላ ማለት ይዕሉ ዋላ ይበሉ ጉዳይና ኣይኮነን። ኪዱ ኣለዋኹም ኣዋልድ ናይዞም ከምዚኦም ዝበሉ ገፍጠታትን ኣከብቲ ከብድን መፃወቲ እየን እተን ኣዋልድ። ኢማጂን መሕዘኒ እዩ፣ መሕዘኒ ታሪክ እዩ። ከምኡ እያ ዝገብር፣ ከምኡ ይነግር እንዲ ኪዶ ኣለዋኹም እተን ኣዋልድ ተቐሚጠን። እዚኦም ኣዋልድ ህፃውንቲ ቆልዑ ገና ዕድመ ዘይኣኸላሲ መፃወቲ ናይዞም ከምዚ ዝኣመሰሉ እዮም። ገንዘብ ስለ ዘለዎም ካበይ ኣምፂኦሞ እቲ ቅርሺ? ሰሪሖም፣ ርሂፆም፣ ለፊዖም፣ ተማሂሮም ዘይብሎም እንዶ ዘይነበረ ካበይ ደኣ ኣምፂኦሞ እንድሕር ደኣ ኢልኩም ሽዑ ኣጭበርቢሮም። እንታይ ዝበሃል ኢሎም ማለት እዩ። ነቲ ሓደ ኣጉባዕቢዖም ሓዲሮም ብርኪ ስዒሞም ዝተሸምዎ ዝተዋህብዎ ኩሉ ነገር ውፅኢታት እዮም ዝበልዑ። ዛትስ ዋይ ነንባዕላቶም እንታይ ይበሃሉ? ኪድ ትረኽባ ኢኻ ከምዚኣ ዝበለት ዝነበረት እታ ንሰትየላ ዝነበርና ገዛ ወዘተ። ከመይ ዝኣመሰለ ዋላ እቲ መልሓሶም እኮ እዩ ትኽክል ዘይኮነ ማለት እዩ። ሕጂ እዚኣቶም እዮም ኪዱ ገለገለ ዝብሉኻ ዘለዉ ረዮ። ተዝናነዩ ኪዱ ግን በይዛኻትኩም ግደፉልና እቲ ቃልሲ፣ ግደፍዎ ነቲ መንእሰይ ትግራይ፣ ግደፍዎ ነቲ ውሕሉል ዝኾነ። ኣብቲ ከባቢ ወርቂ ዝቐበሩን ዝመርሑን ተባሂሎም ዝጠፍኡ ሓረስቶት እውን ኣለዉ። ምስዚአን ተኣሳሲሮም ንሱ ክፃረ እዩ። ተዘይተፃረየ ታሪክ ባዕሉ ከውፅኦ እዩ። ስለዚ ዝመርሓ ዝነበረ ኣብታ ከባቢ ምግበ እዩ ማለት እዩ። ደሓር እተን ወርቂ እውን ክንድዚ ረኺብና፣ ክንድዚ ኪሎ፣ ክንድዚ ግዛዕ እንዳበለ ያው ይነግረና እዩ ንዓና፣ ሪፖርት እውን ይገብር ነይሩ እዩ። ግን ሕዚ እተን ወርቂ ናበይ ከም ዝኣተዋ ግን ዝተቐመጠ ገምጋም የለን። እዚ እኮ እቲ ሓደ ኣፈላላይና፣ ይገምገመ በየለ ሃፍቲ ተሰሪቑ እዩ። እስኻ ከም ሓደ ኤርትራዊ ዜጋ እሞ ኸዓ ንኤርትራ እየ ዝቃለስ ኢኻ ትብል። ፕላስ ኤርትራ ልኡላዊት ሃገር ምዃና ኸዓ ትኣምን ኢኻ። ብቃልስን መስዋእትን ደቃ ልኡላዊት ሃገር ኮይና እያ። እመነሉ ይትእመነሉ ከም ዝበልክያ ኢትስ ኦኬ። ግን ልኡላዊት እያ። ሕጂ ነዚ ንስኻ ትኣምነሉ ዘለኻ ልኡላውነት ከዓ ቀዳማይ ሚኒስተር ኣብይ ኣሕመድ ዓሰብ ናይ ኢትዮጵያ እዩ፣ ንዓሰብ ክንወስዶ ኢና፣ ብመሰረቱ እውን ብሽርሕን ጉርሕን እዩ ዓሰብ ተወሲዱ እዩ ዝብል። ኣብዚ ከም ሓደ ኤርትራዊ ዜጋ ኣዝ ኢንዲቪጁዋል ንኤርትራ እቃለስ ኣለኹ ትብል መርገፂኻ እንታይ? ኣብይ ኣሕመድ ድልየቱ ክብል ይኽእል እዩ። ኣነ ምስኡ ዝገብሮ ኣልያንስ ኤርትራዊ ኮይነ እየ ዝገብሮ። ኣነ ምስኡ ዝገብሮ ከዓ ፖለቲካ ናይ ኤርትራ ብኣይ እናተቐለሰ ኣብ ኤርትራ ልዕልና ሕጊ ክረጋገፅ ምስኡ ይሰርሕ። እዛ ትብላ ዘለኻ ባሕሪ የድልየኒ እንተኢሉ ሕጋዊ ሰነዳት ሒዙ ኣብ ዓለማዊ መድረኽ እዩ ዝራኸብ ምሳይ። ኣነ ይበካን ኣይህቦን ኣይድግፎን ገለ፣ እዚ ናይ ቆልዓ ስራሕ እዩ። ብዛዕባ ትካል ኢና ንዛረብ ዘለና፣ ብዛዕባ መንግስቲ። መንግስቲ ኮይኑ ይዛረብ እንተልዩ ንሱ፣ ወል ኣነ መንግስቲ ይኮንኩን ዘለኹ። ናተይ መትከላት ግን ሜሮን፣ ብዛዕባ ኣሕመድ ትሰርሕ ኣለኻ፣ መትከላትካ እንታይ እዩ ኢኻ ትብለኒ ንዓይ። ብዛዕባ ትድግፎ ዶ ኣይትድግፎን ኣይኮንካን ትብለኒ። ደጊፈ ኣይደጊፈ ዝመፅእ የለን። ኤግዛክትሊ። ናይዚ ቆልዓ ዘረባ ስቕ ኢሉ ከም ቅጫ ቁርፅ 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 ኮፍ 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 እዩ። በቃ ጅግና። ዝተረድኦን ዝተወድኦን ማለት ከምዚ እዩ። ኣነ ኣዝ ሎንግ ኣዝ ዝሰርሕ ሳብ ዘለኹ መንግስቲ ንምዃን እየ ዝሰርሕ ዘለኹ። ሽዑ ምስ ኮንኩ እንድሕር ደኣ ክሲ ሒዙ መፂኡ ወረቐት ሒዘ ኮፍ ይብል። ከምኡ እንዲ ተገይሩ በቃ። ማለት መጀመርያ እውን እኮ እቲ ባሕሪ ክወስድ ከሎ ከምኡ እዩ ነይሩ። ኣብ ግዜ እቲ ውግእ ናትኩም እዩ ናትና እዩ ዝበሃል ኣይነበረን። ብዓዲ ምልኢት ተወሲዳ እያ ነይራ። ድሕሪኡ ከዓ ተዋጊኣ፣ ተዋጊኦም ተቃሊሶም፣ ተቃሊሶም ከዓ መፂኦም ዓድና እዩ ኢሎም ወሲዶም። ባሕሪ እውን ናትና እዩ ክብሉ ከለዉ ሽዑ ክትካሰስ ከለኻ ወረቐት ሒዝካ ኢኻ ትቐርብ እምበር ሽዑ መንግስቲ ምስ ኮንካ ወረቐት ትሕዝ ማለት እዩ። ሓቂ እዩ እኮ፣ ዋላ ሓንቲ ስሕተት የብሉን ዝቆልዓ ማለት እዩ። ተዘይኮይኑ ንሱ መእተዊ ዓዲ እዩ ዝገብር ዘሎ። ዋላ ስሕተት ይኹን፣ ሕጂ ንኣብነት ስሕተት እንድዩ፣ ስሕተት ክኸውን ዘለዎ ኣነ ይፈልጥ ኣለኹ እየ። እቲ ጌግኡ እንታይ እዩ? ምስ ኣተና ነርክበሉ ኢና ይብሎ ኣሎ። ሕጂ ንኣብነት ቀዲሙ ዘይፈልጦ ነገር ድዩ ኮይኑ? ቀዲሙ ውፅኢቱ ዘይተረድኦ ነገር ድዩ ኮይኑ? ድሕሪ ደኣ ኢልና ይፈልጦን ፈረቓን እዩ። ግን ከጭበርብረናን ክሕስወናን ስለ ዝደለየ እዩ። ንእግረ መንገዱ እቲ መንእሰይ እዚ እውን ንባዕሉ ፀገም ስለ ዘላቶ ኣብታ ውሽጢ እምበር፣ እወ ትኽክል ኢኻ። ከምዚ ዝበለ ሕቶ ክለዓል ይኽእል እዩ። በዚ በዚ ንክንምልሶ ከዓ ድልዋት ኢና። ተሒዝና መንግስቲ ተኾይንና ዝብል፣ ኣንፂፈ ከቕምጥ ኣለኒ ዝብል ኣበሃላ እዩ ክሕዝ ነይርዎ ማለት እዩ። ናብቲ ናይ ሎማዓንቲ ጉዳይ እስከ ንስገር። ወሳኺ ዝኾነ ካሊእ ጉዳይ ድማ ኣሎ። ዶናልድ ጄ ትራምፕ "Tuesday will be power plant day." ፓወር ዝትከለሉ እዩ። And bridge day. ናይ ብሪጅ እውን ፓወር ፕላንት ደይ እዩ። ፓወር ፕላንት ክውቃዕ እዩ፣ ብሪጅ እውን ክውቃዕ እዩ። All wrapped up in one. ብሓደ ግዜ ማለት እዩ። In Iran, there will be nothing like it. Open the fucking strait, you crazy bastards, or you'll be living in hell. Just watch. Praise be to Allah. ፕሬዚደንት ዶናልድ ጂ ትራምፕ ኣብ ሲኦል ኮይንኩም ክትርእይዎ ኢኹም ነቲ ዓዲ ክንወቕዖ ኢና ዝብል ኣሎ። እሞ ኣብዚ ናይቲ ቲክቶክ፣ ኣብቲ ናይ ቲክቶክ ዘይኮነ ሶሻል ትሩዝ፣ ናይ ባዕሉ ሚድያ እዩ ማለት እዩ። ፖስት ዝገበሮ 22.1 ከይ ላይክ ኮሜንት ረኺቡ። ላይክ እውን 82 ከይ ዓሻ እውን ኣለዎ ማለት እዩ። ምስኡ ዝኽተሉ እዚ ኣዝዩ ዝገርም ጉዳይ እዩ ማለት እዩ። እቲ ቀፂልና እንሪኦ ናይ መወዳእታ ግን ከረንት ሪፖርት ዝተባህለ ዝፀብፀቦ እዩ። Iran has reportedly signaled it may close the Bab el Mandeb Strait near Yemen. ኣብ ጥቃ የመን ዝርከብ ባብኤል ዝበሃል እቲ ቦታ ማለት እዩ ክትዓፅዎ እያ። Major shipping route እዩ ማለት እዩ። Major shipping route used for about 12 or of global trade, 12% of global trade ማለት ናይ ዓለምና ሙሉእ ንግዲ ሲ 12 ሚእታዊ ከዓ ኣብዚ ቦታ እዚ ዝተደረኸን በዚ ቦታ እዚ እንተተዓፅዩ ከዓ ዝዕፆን እዩ ማለት እዩ። ናይዚ ቦታ እዚ ቁልፊ ወሳናይነት ዝኾነ ነጥቢ ሓደ እንታይ እዩ? ከይዕፆ ምግባር እዩ ነይሩ። ምክንያቱ ትሬድ ራውት ስለ ዝኾነ ተተዓፅዩ ግን there will be a problem። ንሕና እውን ናብ ፀገም ኢና ክንህሉ። ስለዚ እቲ ዓሻ ትራምፕ ሒዝዎ ዝጀመሮ ውግእ ረእይዎ፣ ውግእ ማለት እዩ። ግደፍዎ እሞ ከማና ንዝኣመሰለ ናይ ኣፍሪካውያን ዓያሹ ነቶም ተጣቢብና ኢና ጀሚርናዮ ዝብሉ ዘለዉ ዓድታት እውን ኣዝዩ ጠቃሚ ጉዳይ ከም ዘይኮነ ዘርኢ ጉዳይ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ኣዝዩ ብጣዕሚ ደስ ዝብል ቪድዮ እንድሕር ደኣ ኮይኑ ረኺብኩሞ ርእይቶታትኩም ከምቶም ርእይቶ ዝህቡኒ ጥዋዕ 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 ቢልኩም እንዳፀሓፍኩም ኪዱ ከም በዓል ነግሻ ተስፋይ ማለት እዩ። እንድሕር ደኣ ነዚ ቻናል እዚ ዘሐጉሰኩም ኮይኑ እውን ካልኦት ከምቲ ዝበልኩኹም ናይ ፋሲካ ፕሮግራም ክሕልፍ ይደሊ እየ። ንዝኾነ ሰብ ሲ ምሳሕ ፋሲካ ከውዕሎ ይደሊ እየ ትብል ተኮይንኩም እውን ከምኡ ተመሳሳሊ shidengebre10@gmail.com ብዝብል ረኸቡኒ ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።